ኣብ ዝሓለፈ ወርሒ ኣብ ብሪጣንያ ጾታዊ መጥቃዕቲ ፈጺምካ ተባሂሉ ኣብ ትሕቲ ቀይዲ ኣትዩ ዝነበረ ኢትዮጵያዊ ን12 ኣዋርሕ ክእሰር ተፈሪዱ። እዚ ኣብ ዓባይ ብሪጣንያ ኤፒንግ ኣብ እትበሃል ከተማ ተቃውሞ ክስዕብ ምኽንያት ኮይኑ ዝነበረ ኢትዮጵያዊ ስደተኛ ሓድሽ ቅባቱ በቲ ዝቐረበሉ ክስታት በደለኛ ኮይኑ ብምርካብ እዩ ን12 ኣዋርሕ ማለት ንሓደ ዓመት ክእሰር ተፈሪዱ ዘሎ። ኣብቲ መስርሕ ፍርዲ እቲ ቤት ፍርዲ ሓድሽ ቅባቱ ንሓንቲ ጓል 14 ዓመትን ሓንቲ ዓባይ ሰበይትን ጾታዊ ዓመፅ ብምፍጻሙ ገበነኛ ኮይኑ ይረኺብዎ። እቲ ፍርዲ ዝሃበ ዳኛ ሓድሽ ብዛዕባ ገበናቱ ክዛረብ ብቕዓት ዘይብሉ ምዃኑ ብምግላጽ እንግሊዝኛ ክዛረብ ዘይምኽኣሉን ጥዕና ኣእምሮኡን እውን ጠቒሱ እዩ ነቲ ፍርዲ ከም ዝወሰደ ዝገለጸ። ብተደጋጋሚ ነቢዕኻ ሕፍረት ተሰሚዕካ ኢኻ ኢልካ። እቲ ዝስማዓካ ናይ በደልን ሕፍረትን ብሰንኪ ዝገበርካዮ ዘይኮነስ ተግባራትካ ኣብ ልዕሊኻ ብሰንኪ ዘውረዶ ጸቕጢ እዩ ብምባል እቲ ፈራዳይ ነቲ ኢትዮጵያዊ ብዛዕባ ገበናቱ ክዛረብ ብቑዕ ኣይኮነን ብምባል ብተግባራትካ ገበነኛ ኮይነ ረኺበካ ኣለኹ ኢሉ 12 ኣዋርሕ እዩ ፈሪድዎ ዘሎ። እቲ ዳኛ ኣብ ዘረብኡ ቀጺሉ ጓል 14 ዓመት ምዃና ፈሊጥካ ነጊራትካ እውን ንሳን መሓዛኣን እውን ናይ ትምህርቲ ክዳን ተኸዲነን ነይረን። ዋላ እኳ እታ ትሕቲ ዕድመ ንባህርያትካ ከም ዘይትቕበሎ ብንጹር እንተገለጸት ንስኻ ግን ነተን ትሕቲ ዕድመ ካብ ምስዓብ ኣይተቖጠብካን፣ ስለዚ በደለኛ ኢኻ እዩ ኢልዎ። እቲ ዳኛ ቅድሚ ፍርዲ ምሃቡ ኸኣ ንሓድሽ ቅባቱ ተግባራትካ ኣብ ልዕሊ ደቂ ኣንስትዮ ዘለካ ዘይምኽባር ዘርኢ እዩ ብምባል በደለኛ ኢኻ ኢልዎ ኣሎ። ከም ዝዝከር እዚ ኢትዮጵያዊ ስደተኛ ዝነብረሉ ሆቴል ድሕሪ እዚ ፍጻመ ሰፊሕ ተቃውሞ ዝተረኣየሉ ኮይኑ ብሰንኪ እቲ ንሱ ዝፈጸሞ ድማ ብዙሓት ተራ ስደተኛታት ነቲ ጸረ ስደተኛታት ዝኾነ ተቃውሞታት ክቃልዑ ተገዲዶም እዮም። እዚ ኢትዮጵያዊ ስደተኛ ብመሰረት ሂብዎ ዘሎ ቃል ብሊብያ ኣቢሉ ናብ ዓዲ ጥልያን ከም ዝኣተወ ቀጺሉ ናብ ፈረንሳ ድሕሪኡ ድማ ናብ ዓዲ እንግሊዝ ከም ዝመጸ እዩ ዝዛረብ። ኣህጉራዊ ትካል ተጣባቒ ሰብኣዊ መሰላት ሂዩማን ራይትስ ዎች መንግስቲ ኢትዮጵያ ቅድሚ እቲ ዝመጽእ ሓፈሻዊ ምርጫ ኣብ ልዕሊ ናጻ ድምጽታት ዝገብሮ ዘሎ ጭፍጨፋ ኣሐይሉ ክብል ከሲሱ። ሓይልታት ጸጥታ መንግስቲ ካብ ነሓሰ ጀሚሮም ሓያሎ ጋዜጠኛታትን ሰብ ሞያ ሜድያን ብዘይ ፍቓድ ከም ዝኣስሩ ዘለዉ እውን እዚ ተጣባቒ ሰብኣዊ መሰላት ዝኾነ ትካል ሓቢሩ ኣሎ። እቲ ትካል ተጣባቒ ሰብኣዊ መሰላት ነዚ ክሲ ዘቕረበ ብሶኒ ኣብ ዘውፅኦ መግለጺ ኮይኑ ኣብታ ሃገር ቁጽሪ ተኣሲሮም ዘለዉ ጋዜጠኛታት ከም ዝወሰኸ እውን ኣመልኪቱ። በዚ ኸኣ ምምሕዳር ኣብይ ኣሕመድ ቅድሚ እቲ ዝመጽእ ሓፈሻዊ ምርጫ ኣብ ልዕሊ ናጻ ድምጽታት ዓፈና ይገብር ኣሎ ብምባል እዩ እዚ ተጣባቒ ሰብኣዊ መሰላት ዝኾነ ትካል ከሲሱ ዘሎ። ኣብ ሂዩማን ራይትስ ዎች ምክትል ዳይሬክተር ኣፍሪቃ ላቲትያ ባድር ኣብ ዝሃበቶ መግለጺ ሰበ ስልጣን ኢትዮጵያ ናጻ ጸብጻብ ንምዕፋን ካብ ተሓታትነት ንምውጋድን ሓድሽ ጻዕሪ ጀሚሮም ኣለዉ ኢላ። ሓይልታት ጸጥታ መንግስቲ ኢትዮጵያ ካብ ወርሒ ነሓሰ ጀሚሮም ብዙሓት ጋዜጠኛታትን ሰብ ሞያ መራኸቢ ብዙሓንን ብዘይ ፍቓድ ከም ዝኣሰሩ ሂዩማን ራይትስ ዎች ኣብ ዘውፅኦ መግለጺ እዩ ዝሕብር። ብውሕዱ ሽዱሽተ ሰብ ሞያ መራኸቢ ብዙሓን ብዘይ ድሌቶም ተኣሲሮም ኣለዉ ክብል እቲ ተጣባቒ ሰብኣዊ መሰላት ዝገልጽ ኮይኑ ገሊኦም ድማ ብዘይ ተረኽበ ጭብጢ ወይ ብዘይ ክሲ ንነዊሕ እዋን ተኣሲሮም ኣለዉ ይብል። እዚ ኩነታት ኣብ ኢትዮጵያ ንናጽነት ሜድያ ስግኣት ፈጢሩ ኣሎ ክብል እውን እቲ ትካል ኣብ ዘውፅኦ ጸብጻብ ሓቢሩ ኣሎ። እቲ ትካል ኣብ ጸብጻቡ ብተወሳኺ መሰል ጋዜጠኛታት ከምኡ ድማ ንጥፈታት ሜድያ ቅድሚ እቲ ኣብ ቀረባ እዋን ዝካየድ ሓፈሻዊ ምርጫ ናይታ ሃገር ኣዝዩ ወሳኒ እዩ ክብል ገሊጹ ኣሎ። ኢትዮጵያ ሕጂ እውን ብዛዕባ ኣፍ ደገ ባሕሪ ብዝምልከት ተደጋጋሚ መግለጺታት ኣብ ምሃብ እትርከብ ኮይና ብመንገዲ ፋና ዝበሃል መንግስታዊ ማዕከን ዜና ናይታ ሃገር ሓደ ኤርትራዊ ተመራማሪ እዩ ዝበለቶ ዓሊ ህንዲ እቶ ኢትዮጵያ ንባሕሪ ብጸጥታዊ ገጽ ክረአ እንከሎ ርዱእ እዩ ክብል ንሓንቲ ኣልሻርቅ እትበሃል ማዕከን ከም ዝሓበረን ኢትዮጵያ ኣፍ ደገ ባሕሪ ክትረክብ እትገብሮ ዘላ ጻዕርታት ከኣ ሕጋዊ ከም ዝበለን እያ ጠቒሳ ዘላ። እዛ ማዕከን ካብዚ ናይዚ ኤርትራዊ ተመራማሪ እዩ ዝበለቶ መግለጺ ወጻኢ ብዛዕባ ኣፍ ደገ ባሕሪ ከምኡ ድማ ኣብ መንጎ ትግራይን ኤርትራን ዘሎ ልፍንቲ እውን ጽሒፋ ዘላ ኮይና መርገጺ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ጉዳይ ባሕሪ ከኣ ከምቲ ራብዓይ መጽሓፍ መደመር ኣብ ዝተመረቐሉ ዝሃቦ መግለጺ ኣብ ቦትኡ ከም ዘሎን ኢትዮጵያ ድማ ናይ ጂኦግራፊ እስርቲ ኮይና ክትቅጽል ድሌት ከም ዘየለን እዚ ምእሳር ከኣ ግዝያዊ ምዃኑን እያ ሓቢራ ዘላ። ብጀካ እዚ እውን ብማዕከናት ዜና ኢትዮጵያ ሓለዋ ባሕሪ ኢትዮጵያ ድሮ ስርሑ ጀሚሩ ከም ዘሎን ኣብቲ ብዓብዪ ግድብ ሕዳሰ ዝተፈጥረ ሰብ ሰርሖ ቃላይ ከኣ ናይ መጀመርታ ኮለላ ገይሮም ከም ዘለዉ ተገሊጹ። ኣብቲ ወፂኡ ዘሎ ዜና ከኣ እዞም ሓለዋ ገማግም ባሕሪ ኣብቲ ገይሮሞ ዘለዉ ቀዳማይ ኮለላ ዝተፈላለየ ምዕቡል ቴክኖሎጂ ዓጢቖም ከም ዘለዉን እቲ ቴክኖሎጂ ከኣ ናይ ርክባት፣ ናይ ራዳር ስርዓታት ከምኡውን ዘይሕጋዊ ንጥፈታት ዝከታተል ምዃኑ እውን ተገሊጹ ኣሎ። ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ መበል 80 ሓፈሻዊ ጉባኤ ውድብ ሕቡራት ሃገራት ንምስታፍ ኣብ ኒውዮርክ ሕቡራት መንግስታት ኣሜሪካ ኣብ ዝርከበሉ እዋን ምስ ሚኒስተር ወጻኢ ጉዳያት ግሪክ ጆርጅ ግራፐትሪቲስ ተራኺቡ ከም ዝተዛተየ ተገሊጹ። ኣብቲ ወጺኡ ዘሎ ዜና ከኣ ሚኒስተር ወጻኢ ጉዳያት ኤርትራን ሚኒስተር ወጻኢ ጉዳያት ግሪክን ኣብ ዝተራኸቡሉ እዋን ዘተኦም ኣብ ክልተኣዊ ቁጠባዊ ዝምድናታት ዘተኮረ ከም ዝነበረ፣ ከምኡ ድማ ግሪክ ኣብ ባይቶ ጸጥታ ውድብ ሕቡራት ሃገራት ናይ ዘይቀዋሚ ወንበር ተረኣ ኣኺሉ ኣብ ዘለወሉ ግዜ ምስ ኤርትራ እቲ ሚኒስተር ወጻኢ ጉዳያታ ብዛዕባ ኣገዳስነት ጸጥታ መስመራት ባሕሪ እውን ከም ዝተዛተዩ ተሓቢሩ ኣሎ። ፕሬዚደንት ሃገረ ፊሊፒንስ ዝነበረ ሮድሪጎ ዱተርቴ ብኣህጉራዊ ቤት ፍርዲ ገበን ኣብ ዝቐረበሉ ቀዳማይ ክሲ ኣብ መንጎ 2013ን 16ን ኣብ ከተማ ዳቫኦ ከንቲባ እታ ከተማ ኣብ ዝነበረሉ እዋን ኣብ ቅትለት 19 ሰባት ተራ ነይርዎ ዝብል ምዃኑ ተገሊጹ። እቶም ካልኦት ክልተ ክስታት ድማ ፕሬዚደንት ፊሊፒንስ ኣብ ዝነበረሉ ካብ 2016 ክሳብ 2022 ኲናት ኣንጻር ሓሽሽ ገጢሙሉ ኣብ ዝነበረ እዋን ዘጋጠሙ ምዃኖም እውን ተሓቢሩ ኣሎ። እቲ ካልኣይ ክሲ ኣብ መላእ ሃገር ምስ ዝርከቡ 14 ልዑል ደረጃ ዘለዎም ዕላማታት ዝተሓሓዝ ቅትለታት እዩ ዝርከቦ። እቲ ሳልሳይ ክሲ ድማ ኣብ እዋን ስርሒታት ምጽራይ ዓድታት ኣብ ልዕሊ 45 ሰባት ዝተፈጸሙ ቅትለታትን ፈተነ ቅትለታትን እዩ ተባሂሉ። ኣኽበርቲ ሕጊ ዱተርተን ካልኦት ሓገዝቱን ተባሂሎም ዝተኸሰሱን ኣብ ፊሊፒንስ ገበነኛታት ምዃኖም ዝእመነሎምን ሰባት ክሓቁ ንምግባር ናይ ሓባር መደብ ነይርዎም ይብሉ። እዚ ድማ ኣብ ኣጠቓቕማ ሓሽሽ፣ ምሻጥ ወይ ምፍራይ ከም ዝነጥፉ ዝሕሰቡ ሰባት ዘጠቓልል ኮይኑ፣ ከም ቅትለት ዝኣመሰለ ዓመጽ ዝመልኦ ገበናት ይጥቀሙ ነይሮም እውን ተባሂሉ ኣሎ። እቲ ፕሬዚደንት ነበር ኣብቲ ጸረ ዕጸ ፋርስ ዝወስዶ ዝነበረ ተሪር ስጉምቲ ከም ዝሞቱ ብዛዕባ ዝግለጹ ልዕሊ 6,000 ሰባት ይቕሬታ ከም ዘይሓተተ እዩ ዝፍለጥ። እቶም ተጣበቕቲ እቲ ሓቀኛ ቁጽሪ ካብዚ ኣዝዩ ዝለዓለ ክኸውን ከም ዝኽእል እዮም ዝኣምኑ። ምናልባት ዓሰርታት ኣሽሓት ክበጽሕ ከም ዝኽእል እውን ይገልጹ። ዱተርቴ ኣብታ ሃገር ኣብ ጎደናታት ዝፍጸም ገበናት ደው ንምባል ኣብ ልዕሊ ነጋዶ ዕጸ ፋርስ ስጉምታት ከም ዝወሰደ እዩ ዝገልጽ። ንሱ ብዓለም ለኻዊ ቤት ፍርዲ ገበነኛታት ዝተኸሰሰ ናይ መጀመርታ ኤስያዊ መራሒ ሃገር ነበር ኮይኑ ኣሎ። ብተወሳኺ እቲ ቤት ፍርዲ ካብ ዝምስረት ድሕሪ 3 ዓመት ናብቲ ኣብ ሆላንድ ዝመደበሩ ቤት ፍርዲ ዝመጸ ናይ መጀመርታ ሰብ እዩ። ካብ መጋቢት ጀሚሩ ድማ ኣብኡ ተኣሲሩ እዩ ዝርከብ። ጠበቕኡ ዱተርቴ ብሰንኪ ሕማም ኣብ ፍርዲ ክቐርብ ከም ዘይክእል እዩ ዝዛረብ። ኣብ ግንቦት እቲ ፕሬዚደንት ነበር ኣብ ቤት ማእሰርቲ እኳ እንተነበረ፣ ዳግማይ ከንቲባ ከተማ ዳቫኦ ኮይኑ እዩ ተመሪጹ። ካብ 2022 ጀሚሩ ድማ ከንቲባ ኮይኑ ዝጸንሐ ወዱ ሰባስቲያን ኣብ ክንዲ ኣቦኡ ግዝያዊ ከንቲባ ኮይኑ ይቕጽል ኣሎ። ደገፍቲ ዱተርቴ ህልው ፕሬዚደንት እታ ሃገር ፈርዲናንድ ማርኮስ ንICC ከም ፖለቲካዊ መሳርሒ ይጥቀመሉ ከም ዘሎን ምስ ስድራ ቤት ዱተርቴ ብግልጺ ዘይምስምማዕ ከም ዘለዎን እዮም ዝገልጹ። ዓለም ለኻዊ ቤት ፍርዲ ገበነኛታት ብዘይ ምትሕብባር ሃገሮም ሰባት ናይ ምእሳር ስልጣን የብሉን። መብዛሕትአን ሃገራት ድማ ኣይተሓባበራን እየን። ይኹን እምበር ኣብዚ እዋን ፕሬዚደንት ፊሊፒንስ ዘሎ ፈርዲናንድ ማርኮስ ዱተርቴ ንኽእሰር ምስቲ ኣብ ሆላንድ ዝርከብ ቤት ፍርዲ ምትሕብባር ይገብር ምህላዉ ይግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።